ዝድብለካ ኣደለኹ ንህዝቢ ትግራይ ክመፅእ ትኽእል ንዓባይ ኢትዮጵያ ከዓ ክመፅእ ትኽእል እዩ። ዓባይ ኢትዮጵያ ንከምዚ ዝኣመሰለ ሾክ ወይ ከዓ ንከምዚ ዝኣመሰለ ምንቅጥቃጥ ብኸመይ እያ ክትቅበሎ? ክቡራት ተኸታተልቲ መስትያት ቤትና፣ ሕጂ ብውሽጢ መስመር ካብ ምንጭታትና ብዝረኸብናዮ ሓበሬታ መሰረት እቲ ንጀነራል ስብሓት ኤፍሬም ክቐትል ዝፈተነ ውልቀ ሰብ ኣባል ቀዳማይ ዙር ሃገራዊ ኣገልግሎት ዝነበረ ኤርትራዊ ምዃኑ ዘረጋግፅ ሓበሬታ ይናፈስ ኣሎ። እቲ ሕጂ ኣብ ኢድ ስርዓት ግደፍ ኣትዩ ከም ዘሎ ዝንገረሉ ዘሎ ውልቀ ሰብ ከዓ ብመንገዲ ኤርቲቪ ቀሪቡ እቲ ጉዳይ ብምንታይ ምኽንያት ከም ዝውዓሎ ጠንቁን ለኣኽቱን ብዓልምን ምዃኖም ከብርህ ዶክመንታሪ ፊልም ይስራሓሉ ከም ዘሎ ዘእንፍት ሓበሬታ በፂሕና ኣሎ። እቲ ዝተባህለ ውልቀ ሰብ ኣብቲ ብኤርቲቪ ክመሓላለፍ ዝድለ ዘሎ ንፈተነ ቅትለት ጀነራል ስብሓት ኤፍሬም ኣመልኪቱ ዝዳለ ዘሎ ፊልም ምስ ምኽፋት ዶብ ኤርትራን ኢትዮጵያን ኣብ ቀረባ እዋን ካብ ወያነ ተላኢኹ ናብ ኤርትራ ድሕሪ ምእታዉ ዝፈፀሞ ገበን ከም ዝኾነ ክምስክር እውን ተነጊርዎ ኣሎ። እዚ ማለት ከዓ ህዝቢ ነቲ ትማሊ ዝተዓፅወ ዶብ ምኽንያታዊ ገይሩ ክቕበሎ ንምግባርን ከምኡ ድማ ምስ መንግስቲ ኣዲስ ኣበባ ተሻሪኽካ ቃልሲ ኣንጻር ወያነ ከም ዝቕፅል ንምግባር ዝዓለመ ፖለቲካዊ ድራማ ይፈሓስ ከም ዘሎ ዘርኢ እዩ። ድሮ እኳ እቲ ኣብ ኤርትራ ጥራሕ ዝነበረ ናይ ባዶ ሰለስተ ወረ ኣብ ኢትዮጵያ እውን ግድቲ ኣታትዩስ ኣብ ጎደናታት ኢትዮጵያ እውን ወያነ ኣብ ኤርትራ ፈተነ ዕልዋ መንግስቲ ኣካይዱ ዝብል ወረ ክውረ ጀሚሩ ኣሎ። ነቲ ብመንግስቲ ኤርትራ ዝተወስደ ናይ ዶብ ምዕፃ ውሳነ ግን ናይ ኢትዮጵያ ወፃኢ ጉዳይ ሚኒስተር ዝፈልጦ ነገር የብለይን ክብል ከም ህዝቡ ብዜና ዝሰምዖ ጉዳይ ምዃኑ እዩ ዝሕብር ዘሎ። እቲ ኣብ ልዕሊ ስማዊ ጀነራል ስብሓት ኤፍሬም ዝተኻየደ ፈተነ ቅትለትን መጥቃዕትን ኤርቲቪ ንወያነ ማእከል ዝገበረ መደብ ተዳሉ ከም ዘላ ግን ካብ እሙናት ምንጭታት ሓበሬታ ሰሊኹሎ ስርዓት ግደፍ ምናልባት ኣቐዲሙ ህዝቢ ንምስጢራቱን ሓሶትን እንተፈሊጥዎ ጉዳይ ይሰርሓሉ ዘሎ ኣብ ሓሶስ ዝተመርኮሰ ፊልም እንታይ ክገብሮዎ ምዃኑ ዝተፈልጠ ነገር ግን የለን። ክቡራት ተኸታተልቲ መስትያት ቤትና ንዝረኸብናዮ ህፁፅ ሓበሬታ ብእዋኑ ናባኹም ክነቕርቦ ምዃንና ቃል ንኣተና። ሰላም ክትፀንሑ ንምን